ጓል 21 ዓመት ዝኾነት ሓንቲ ናይ ሜዘሪ ነባሪት ኣብቲ ናይ መንገዲ ቴሌፎን ምስ ሕፁያ እናተዘራረበትን ኮላ ሓደ ሰብ ብሃንደበት ጨውዩ ናብ ማኪኑ የእተዋ። ነዚ ኩሉ ኣብ ቴሌፎን ይሰምዕ ዝነበረ ሕፁያ ብሃንደበት ተላዒሉ ማኪኑ ብምሓዝ ንኣፍቃሪቱ ከትርፍ ናብቲ ጽርግያ ይወፅእ። ኣብቲ ጽርግያ እውን ብተጻራሪ ኣንፈት ይመጽእ ኣብ ዝነበረ ማኪና ውሽጢ እታ ኣፍቃሪቱ ምስቲ ገናሒ እናተቃለሰትን ሽሙ እናፀውዐትን ይዕዘባ። ኣብዚ ሰዓት እውን ማኪንኡ ብቕጽበት ብምጥዋይ ነታ ናይ ገበነኛ ማኪና ክስዕባ ጀመረ። ክቡራት ቤተሰበይ ከመይ ትጸንሑ? ድማዓንቲ ኣዝዩ መገረሚ ዝኾነ ኣብ ፊልምታት ጥራይ እምበር ኣብ ኩን ዓለም ብበዝሒ ዘየጓንፍ ልቢ ሰቓሊ ዝኾነ ናይ ገበን ታሪክ ሒዘልኩም መፅእ ኣለኹ። ኣብቲ መእተዊ ብንእሽተዩ ዘስማዓኩኹም መገረሚ ታሪክ ክሳብ ናይዚ ቪድዮ መፈጸምታ ሓቢርኩምኒ ብምጽናሕ ንኽትከታተልዎ ዓዲመኩም ናብቲ ታሪክ ክወስደኩም። ዝተወለደትሉ ብ1971 ኣብ ኢንተን ሚዜሪ ውሽጢ እዩ። ብጣዕሚ ትስሕቅን ፀዋታ ትፈቱን ቆልዓ ከም ዝኾነት ብዙሓት ይምስክሩላ እዮም። ኣንጀላ ሃሙድ እዚ ታሪክ እንተጓንፋ ጓል 21 ዓመት መንእሰያ ነይራ። ኣብቲ ወቕቲ ኣብ ሽፍቲ ግዛኣ ኣብ ናይ ባንክ ስራሕ ብምስራሕ እቲ ዝተረፈ ሰዓታ ድማ ኣብ ሚዜሪ ስቴት ማእኸላይ ዩኒቨርሲቲ ውሽጢ ትምህርታ ትወስድ ነይራ። ህይወት ንኣንጀላ ኣዝያ ብጣዕሚ ምዕርግቲ እያ ነይራ። ምክንያቱ ድማ ድሕሪ ነዊሕ ግዜ ኣፍቃሪኣ ምስ ዝነበረ ሮብ ሼሂ ካቲም ዝገበረትሉን ውላድ ንምምጻእ ኣብ ምጽብባይ ኣብ ዝነበረትሉ ሰዓት ስለ ዝነበረ እዩ። እዚ ሕፁያ ኣብ ዝተፈላለዩ ናይ ኣትሌቲካት ዘርፊ ዝሰርሕ ዝነበረን ናብ ምክልኻል ንምጽምባር ኣብ ምድላው ዝነበረ መንእሰይ እንትኾን ክልቲኦም ተፋቐርቲ እውን ኣዝዮም እዮም ዝፋተው ነይሮም። ኣብ 1991 ብኣፕሪል 4 ኣብ ትምሸት ከባቢ ኣንጀላን ሮብ ናብ ገዝኡ ብማኪና ኣብፂሓቶ ድሕሪ ሒደት ሰዓታት ከም ዝረኸቡ ተዘራሪቦም ይፈላለዩ። ሮብ ነቲ መናእስ ሓው ኣዲኦም ክሳብ ትመጽእ ግዜ ንከጻውቶን ኣብቲ መንጎ ኣንጀላ ድማ ነታ ናይ ጓል መሓዛ ረኺባታ ንኽትምለስ እያ ነይራ ሓሲባ ዝወፀት። ኮይኑ ግን ኣብቲ ምሸት ናብ ፍርቅሌትን ትጽጋዕ ናብ ገዛ ኣብ ምምላስ ዝነበረት ኣንጀላ ድኻም ስለ ተሰምዓ ናብ ሮብ ደው ኢላ ሎማዓንቲ ከም ዘይራኸቡን ናብ ገዛ ከይዳ ክትዕርፍ ከም ዝደለየት ክትዛረቦ ብምሕሳብ ማኪና ጠጠው ኣቢላ ኣብቲ ከባቢ ካብ ዝነበረ ሓደ ናይ መንገዲ ቴሌፎን ናብ ሕፁያ ትድውል። ምስ ሮብ እናዕለሉን ከለዎ ግን ኣንጀላ ሓደ ቆፂል ማኪና ደጋጊሙ ናብቲ ቦታ እንትመላለስ ትሪኦ። ቀፂሉ እውን እቲ ማኪና ንሳ ካብ ዝነበረትሉ ኣብ ቀረባ ርሕቐት ጠጠው ይብል። ኣብቲ ውሽጢ ዝነበረ ሰብ እውን ካብቲ ማኪና ወፂኡ ጠጠው ኢሉ ክሪኣ ጀመረ። ኣብዚ ሰዓት ድንግርግር ዝበላ ኣንጀላ ንሮብ ብዛዕባ እቲ ሰብ ትዛረቦ። እቲ ሰብ እውን ናይ ውልቁ ፅሬት ዘይሓለወ ገፁ ብጭሕሚ ዝተኸወለ ከም ዝኾነን ክዳውንቱ እውን ደራሪቡ ዝተኸደነ እዩ ክትብል ትገልጻሉ። እታ ማኪና እውን ቆፅለዋይን ናይ 1960ታት ሞዴል ዝኾነ ፎርድ ማኪና ከም ዝኾነ ካብተን መሳኹቲ ኣብታ ሓንቲ እውን ካብ ውሽጢ ማይ እናነጠረ ዝረአ ዓሳ ከም ዘለዋ ትዛረቦ። እቲ ሰብኣይ ካብቲ ጠጠው ዝበለሉ ናብኣ ብምጽጋዕ ኣንጀላ ናተጠቀመትሉ ካብ ዝነበረ ቴሌፎን ኣብ ጎኑ ንዝነበረ ካልእ ቴሌፎን ክጥቀም ይጅምር። ብዙሕ እውን ከይጸንሐ ግን ገዲፍዎ ብምኻድ ካብቲ ማኪና ውሽጢ ባትሪ ኣውፂኡ ናይታ ማኪና ናይ ውሽጢ ክፋላት ክርኢ ጀመረ። ኣብዚ ሰዓት እውን ኣንጀላ ንሮብ ኣብቲ ከባቢ ዝኾነ ነገር እናኣለሸ ከም ዝኾነ ትዛረቦ። ኣብዚ ሰዓት ሮብ ኣንጀላ ነቲ ሰብኣይ እቲ ንሳ ትጥቀመሉ ዘላ ቴሌፎን ክጥቀመሉ ዝደሊ እንተኾይኑ ንኽትሓቶ ይዛረባ። ከምቲ ዝበላ እውን ትገብር። እቲ ሰብኣይ ግን ኣይደልን ዝብል መልሲ ይህባ። ብሃንደበት ግን ሮብ ካብቲ ቴሌፎን ውሽጢ ናይ ኣንጀላ ዓውታ ይሰምዕ። ልቡ ብስንባደ ደሪቓ ትተርፍ። እቲ ዝተፈጥረ ነገር ንምእማን ይኸብዶ። ካብቲ ስንባደ ክነቃሕ ዝገበሮ ግን ካብ ርሕቐት ይሰምዖ ዝነበረ ብፈለማ እውን ነቲ ቴሌፎን ክጥቀመሉ ድሌታ ኣይነበረንን ዝብል ናይቲ ሰብኣይ ድምፂ እዩ ነይሩ። ነቲ ቴሌፎን ሰንዲዩ ናብቲ ናይ ኣንጀላ ናተጠቀመትሉ ዝነበረት ናይ መንገዲ ቴሌፎን ከይዱ ይሕድጋ። ሮብ ነቲ ማኪንኡ ካብ ልክዕ ብዝሓለፈ ቅልጣፈ እናገንሐ ናብቲ ቦታ ክበጽሕ ምስ በለ ብኻልእ ኣንፈት እታ ሕፂቱ ብቴሌፎን እናገለጸትሉ ዝነበረ ዓይነት ማኪና ይርኢ። ኣብዚ ሰዓት እውን ናብቲ ማኪና ብምስትውዓል እንትዕዘቦ ኣብቲ ውሽጢ ነቲ ናይ ቀጻሊ ወዱ ኣብ ከብላ ዝሓዘት ኣፍቃሪቱ ምስቲ ሰብኣይ እናተቓለሰትን ዓውዓው እናበለትን ሽሙ እንትጽውዕ ይሪኣ። ኣብዚ ሰዓት እውን
روب ماكينو بخبيد قلطافه طويو نتا حدا ماكينا كسعبو جمره እቲ ማኪና ን3 ኪሎ ሜትራት ዝኣክል ድሕሪ ምስዓቡ ግን ኣብ ናይ ህይወቱ ዘመን ሙሉእ ዝተዓሰሉ ነገር ይፍጠር። ሮብ እታ ሓፂቱ ብኻልእ ኣንፈት ኣብቲ ጨካን ዝኾነ ሰብ ማኪና ውሽጢ ኮይና እንትርኢ ነታ ማኪንኡ ብቕልጡፍ ነታ ኣንፈት ንምልዋጥ ክብል ብምፍታኑ ናይታ ማኪና ትራንስሚሽን ምስራሕ የቋረፅ። ናይዛ ሓፂቱ ዓውታ እናሰምዐ ዓፊኑ ኣብቲ ማኪና እናወሰዳ ምስ ዝነበረ ሰብ እቲ ትገብሮ ዝነበረት ምቅላስ እናረኣየ ንዛ ዝፈትዋ ኣፍቃሪቱ ከድሕና ይከኣለን። እታ ማኪንኡ ጠጠው ትብል ንኣንጀላ ዝሓዘት ማኪና እውን ካብ ዓይኑ ተሰዊራ ኣርሒቓ ትኸይድ። ሮብ እውን ብእግሩ እናጎየ ናብታ ኣብ ቀረባ ዝርከብ ናይ ፖሊስ ቀፅሪ ከይዱ እቲ ኩነታት የረድኦም። በቲ ዝተሓበርዎ መሰረት እውን ኢዜሮ ውሽጢ ዝርከቡን ሮብ ካብ ዝሃቦም ሓበሬታን ምስኣ ዝመሳሰላ ብኣማዒት ካብ ዝቁፀሩ ማኪናታት ምርመራ ይገብሩ። ተጠርጣሪ ኢሎም ንምሓዝ ዝኽኣልዎ ሰብ ኣይነበረን። ኣብዚ ኩነታት እውን ፖሊስ እቲ ጥርጣረ ናብ ሮብ ባዕሉ ኣዚሮም ምርመራ ክገብሩሉ ጀመሩ። ዝተፈላለየ ምርመራ ዝተገብረሉ ሮብ ግን ናይ ፖሊግራፍ ፈተና ብምውሳድ እናተዛረቦ ዝነበረ ሓቂ ከም ዝኾነ ብምርግጋፅ ናፃ ምዃኑ የመስክር። ፀኒሑ እውን ኣንጀላ ኣብቲ ተጨወይትሉ ቦታ ክልተ ዝተፈላለዩ ሰባት ሮብ ከም ዝገለጾ ዓይነት ማኪና ሪኦም ከም ዝነበሩ ናብ ፖሊስ ይሕብሩ። ኣብዚ እውን ሮብ ይዛረቦም ዝነበረ ባዕሉ ዝፈጠሮም ወረብ ከም ዘይኮኑ ናብ ናይ ድሕንነት በዓል ሞያተኛታት ካልእ መረጋገፂ ኮይኑ ይቕመጥ። ድሕሪ 2 መዓልትታት እውን ናይ ኣንጀላ መጭወይቲ ኣብ ቅድሚ ሕጂ ተፈጢሮም ካብ ዝነበሩ ተመሳሰልቲ ኬዛት ዘተሓሓዝ ኣለዎም ብዝብል ፖሊስ መጽናዕቲ ክገብር ጀመረ። እቲ ናይ ፈለማ ገበን ኣብ 1991 ኣብ ሚዜር ውሽጢ ዝተፈጸመ ናይ ትሬድ ዶርቢ ቅትለት እንትኾን ትሬዲ ትሰርሓሉ ኣብ ዝነበረ ሹቕ ኣብ ኣፍ ደገ ሓደ ሰብ እናተመላለሰ ከም ዝኾነ ንወዳ ብቴሌፎን ትዛረቦ ኮይኑ ግን ትወዳ ዋላ ኣብ 10 ደቂቕ ውሽጢ ናብቲ ሹቕ እንተመፀ ነዲኡ ክረክብ ኣይከኣለን ነይሩ። ድሕሪ 2 መዓልቲ ግን ካብቲ ሹቕ ኣብ 30 ኪሎ ሜትር ርሕቐት ናይ ትሬዲ ሬሳ ይረኽቡ። ብዝተገብረ ናይ ትሬሳ ምርመራ እውን እቲ ቀታሊ ነታ መዋቲት ዓሚፅዋ ከም ዝነበረን ኣብ ርእሳ እውን 2 ግዜ ብምትኳስ ክቐትላ ከም ዝኸኣለ ክረጋገፅ ተኻኢሉ እዩ። እቲ ካልእ ኬዝ ድማ ኣብ ተመሳሳሊ ዓመት ኣብ ሚዜር ውሽጢ ዝተፈጥረ መጭወይቲ ካልእ ጓል 30 ዓመት ናይ ሹቕ በዓልቲ ዋና ዝነበረት ናይ ቼሪ ኬን እንትኾን ናይቲ ገበን ግዳይ ዝኾነት ጓል ኣብ ፌብራሪ 27 ኣብቲ ምሸት ከባቢ ስርሓ ወዲኣ ሹቓ ዓፅያ ድሕሪ ምውፃኣ ወላ ሓደ ሰብ ናበይ ከም ዝኣተወት ከም ዘይፍለጥ ተዘሪቡ እዩ። ኣንጀላ ዝተጨወይት እውን ካብ ዝገበን ድሕሪ ሓደ ወርሒ እዩ ነይሩ። ፖሊስ ነዚኦም ገበናት ዘተሓሓዝ ነገር ከም ዝህልዎም ወላ እንተገመተ ብማስረጂ ክቐርብ ግን ብዘይምኽኣሉ እቶም ኬዛት ንክፍትሑ ነገራት ሕልኽላኽ ኮይኖም እዮም። ካብ ዝተላዕለ እውን ኣብ ሓደ ወቕቲ ሰሓቕ ትፈቱን ተፃዋቲት ዝነበረትን ናይ ኣንጀላ መሕዘኒ ታሪክ መፍትሒ ከይተረኽበሉ ብዝወፀቶ ካብ ትተርፍ ካብ 33 ዓመት ንላዕሊ ኮይኑዋ ኣሎ። ክቡራት ቤተሰብ ናይ ሎማዓንቲ ቪድዮ ነዚ ይመስል ነይሩ። ነቲ ቪድዮ እንተፈቲኹሞ ላይክን ሸርን ናብ ቻናል ሓደሽቲ ትኾንኩም ድማ ሰብስክራይብ ብምግባር ቤተሰብ ክትኮኑ ትኽእሉ ኢኹም።